ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ፌደሬሽን ቅድድም ብሽክለታ ሩዋንዳ ኣብቲ ካብ 23 ለካቲት ክሳብ 2 መጋቢት መበል 17 ግዜኡ ዝካየድ ዙር ሩዋንዳ ንሃገራዊት ጋንታ ብሽክለታ ኤርትራ ክትሳተፍ መሪጽዋ። 2.1 መዐቀኒ ዘለዎን ኣብ ኣፍሪቃ ካብ ዝካየድ ውድድራት ቅድድም ብሽክለታ ብውዳበኡ ኣብ ቀዳማይ ብደረጃኡ ድማ ምስ ዙር ጋቦን ላትሮፒካል ኣሚሳ ቦንጎ ማዕረ ዝስራዕ ዙር ሩዋንዳ ብዙሓት ክለባት ክሳተፎ ዝብህጎ ውድድር እዩ። ዙር ሩዋንዳ ካብ 2.2 ናብ 2.1 ኣብ 2019 ክብ ምስ በለ ኣብ ዝተኻየደ ሸውዓተ ውድድራት ነቲ ኣርባዕተ ኤርትራውያን ተቐዳደምቲ እዮም ተዓወትቲ ብጫ ማልያ ብምዃን ተዓዊቶምሉ። ኣብ 2019 መርሃዊ ቅዱስ፣ ኣብ 2020 ከምኡ ድማ 2022 ናትናኤል ተስፋጽዮን፣ ኣብ 2023 ድማ ሄኖክ ሙሉእ ብርሃን። ዙር ሩዋንዳ ኣብ ደረጃ 2.2 ኣብ ዝነበረሉ ኣብ 2010 ኤርትራዊ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ተዓዊትሉ ምንባሩ ዝዝከር እዩ። ኣብዚ ብዓርቢ 29 ሕዳር ዝተኻየደ ምልላይ መድረኻትን ዕዱማት ክለባትን ምስ ሃገራዊት ጋንታ ኤርትራ፣ ሃገራውያን ጋንታታት ደቡብ ኣፍሪቃ፣ ኣንጎላ፣ ሩዋንዳ፣ ኢትዮጵያ፣ ፕሮፌሽናል ክለባት እስራኤል ፕሪምየር ቴክን ቶታል ኤነርጂን፣ ኮንቲነንታል ክለባት ባይክ ኤድ፣ ሶዳል ኩዊክ ስቴፕ፣ ሎቶ ደስቲኒ፣ UAE ኤምሬትስ፣ DSM፣ ቲም ኣማኒ፣ ጃቫ ኢኖቫቴክ፣ መይስታርስ ንኣፍሪቃውያን ትሓቁፍ ናይ UCI ጋንታ ብድምር 16 ክለባት ብኣካየድቲ ናይቲ ዙር ከም ዝተመርጻ ተሓቢሩ ኣሎ። ዙር ሩዋንዳ 2025 ሸሞንተ መድረኻት ዝሓዘለ ኮይኑ፣ ሰንበት 23 ለካቲት ብፕሮሎግ ጀሚሩ ሰንበት 2 መጋቢት ኣብ ኪጋሊ ዝዛዘም ብድምር 812 ኪሎ ሜተር ንውሓትን ክሳብ 14,500 ሜትሮ ብራኸ ዝድይብን ውድድር ክካየድ ምዃኑ ተሓቢሩ ኣሎ። ዙር ሩዋንዳ ብዝሒ ዝሽፍኖ ኪሎ ሜተራት ምስ ናይ ዝሓለፈ ዓመታት ብምንጽጻር ሓጺሩ እኳ እንተሃለወ፣ እቲ ተሰሪዑ ዘሎ መድረኻት ተረርቲ ዓቐበታት ዝበዝሖ ክኸውን እዩ። ካልእ ኣብዚ ዝመጽእ ውድድር ተኣታትዩ ዘሎ ድማ ናይ ጋንታ ናይ ውልቂ ናይ ግዜ ውድድር እዩ። ቀዳማይ መድረኽ ኣብ ውሽጢ ኪጋሊ 4 ኪሎ ሜተር ናይ ጋንታ ናይ ግዜ ውድድር። ካልኣይ መድረኽ ካብ ሙሆጋ ናብ ኪቤሆ 158 ኪሎ ሜተር። ሳልሳይ መድረኽ ካብ ሁየ ናብ ሩሱዚ 121 ኪሎ ሜተር። ራብዓይ መድረኽ ካብ ካሮንጊ ናብ ሩፓቮ 102 ኪሎ ሜተር። ሓምሻይ መድረኽ ኣብ ሙሳንዛ ኪንጊ ናይ ውልቂ ናይ ግዜ ውድድር። ሻድሻይ መድረኽ ካብ ሙሳንዛ ናብ ማውንት ኪጋሊ 143 ኪሎ ሜተር። ሻውዓይ መድረኽ ካብ ሩኩሞ ናብ ካዮንዛ 114 ኪሎ ሜተር። ሻምናይ መድረኽ ኣብ ውሽጢ ኪጋሊ 73 ኪሎ ሜተር ከጠቓልል እዩ። ዝሓለፈ ዓመት መበል 16 ግዜኡ ተኻይዱ ኣብ ዝነበረ ዙር ሩዋንዳ፣ ብሪጣንያዊ ኣባል እስራኤል ፕሪምየር ቴክ ጆሴፍ ብላክሞር ንብጫ ማልያ ተዓዊትላ ምንባሩ ዝዝከር እዩ። ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ ዝበለጸ መንእሰይ ዙር ሩዋንዳን ዝበለጸ ኣፍሪቃዊ መንእሰይ ዝብሉ ደርብ ዓወታት ክሓፍስ እንከሎ፣ ኣባል ባይክ ኤድ ዳዊት የማነ ድማ ዝበለጸ ኣፍሪቃዊ ተቐዳዳማይ ኮይኖም ምዕዋቶም ዝዝከር እዩ። ሃገራዊት ጋንታ ብሽክለታ ኤርትራ ድማ ንውድድራ ብ52 ሰዓትን 32 ደቂቕን 32 ካልኢትን ብምዝዛም ካብ 19 ክለባት ቀዳመይቲ ኮይና ምዕዋታ ዝፍለጥ እዩ። ቅድሚ ሕጂ ነዚ ውድድር ዝተዓወትሉ ተቐዳደምቲ፣ ዝመጽእ ዓመት መበል 17 ግዜኡ ዝካየድ ዙር ሩዋንዳ፣ እቲ 10 ግዜ እቲ ዙር 2.2 መለክዒ እንከለዎ 10 ግዜ ክካየድ እንከሎ፣ እቲ ዙር ናብ 2.1 ክብ ምስ በለ ግን ዝቕጽል ዓመት ንሻውዓይ ግዜኡ ክካየድ እዩ። ዙር ሩዋንዳ ኣብ 2019 ናብ 2.1 ካብ ዝዓበ ንደሓር ነዚ ውድድር ዝተዓወተሉ ተቐዳደምቲ ምስ እንዕዘብ፣ ኣብ 2019 ኤርትራዊ መርሃዊ ቅዱስ ምስ ጋንታ ኣስታና ብምዃን፣ ኣብ 2020 ኤርትራዊ ናትናኤል ተስፋጽዮን ምስ ሃገራዊት ጋንታ ኤርትራ ብምዃን፣ ኣብ 2021 ስጳኛዊ ክርስቲያን ሮድሪገዝ ምስ ጋንታ ቶታል ኤነርጂ ብምዃን፣ ኣብ 2022 ኤርትራዊ ናትናኤል ተስፋጽዮን ምስ ጋንታ ኣንድሮኒ ጂካቶሊ ብምዃን፣ ኣብ 2023 ኤርትራዊ ሄኖክ ሙሉብርሃን ምስ ጋንታ ግሪን ፕሮጀክት ባርዲያኒ ብምዃን፣ ዝሓለፈ ዓመት ድማ ብሪጣንያዊ ጆሴፍ ብላክሞር ምስ እስራኤል ፕሪምየር ቴክ ብምዃን ነዚ ውድድር ተዓዊትሉ ነይሩ። And with every move he makes, he's breaking the divide. He's a hero to his nation. ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ ክንዳኻ ኣይዳረግን። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም፣ ቢንያም ብርኪ ሊሎ ተስፋ ዝወለዶ፣ ኣቤት ራእይ ዓይኒ ንስሪ ኣግዚምካና ዓቢ ክብሪ። ኤርትራዊ ውሎ ተቐዳዳማይ ብሽክለታ ኤቨን የማነ ካብ ዝመጽእ ዓመት ምስ ቱርካዊት ጋንታ ኮንቲነንታል ጋንታ ቤኮዝ ክወዳደር ምዃኑ ተፈሊጡ። ኤቨን የማነ ኣብዚ ዓመት ምስ ኮንቲነንታል ጋንታ 7-11 ብምዃን ደሚቑ ምውጽኡ ዝዝከር እዩ። ኤቨን የማነ ምስ ጋንታ ቤኮዝ ብምዃን ክወዳደር ዝኸኣለ ሳልሳይ ኤርትራዊ ተቐዳዳማይ ኮይኑ ኣሎ። ኣቐዲሙ ገዲም ተቐዳዳማይ ናትናኤል ብርሃነ ኣብዛ ቱርካዊት ጋንታ ዝነበረ ኮይኑ፣ ዝሓለፈ ዓመት ድማ ኣባል ጋንታ ኤሪቴል ዝነበረ ጴጥሮስ መንግስ ኣብ ሻምፒዮን ኤርትራ ንዓወት ኣማን ተኸቲሉ ካልኣይ ተርታ ድሕሪ ምሓዙ ኢድ ናትናኤል ብዝነበሮ ናብ ጋንታ ቤኮዝ ምጥርናፉ ዝዝከር እዩ። ኤቨን የማነ ምስዛ ከም ኣኽሊሉ ገብረሂወት ወዲ ዓላ ጠርኒፋ ዘላ ፊሊፒናዊት ጋንታ ብምዃን ኣብዚ ዓመተ ስፖርት ድሙቕ ዝበሃል ግዜ ምሕላፉ ኣይርሳዕን። ዓመታዊ ብፈረንሳዊት መጽሔት ለኢኩብ ንብሉጻት ተቐዳደምቲ ብሽክለታ ናይ ዝሓለፈ ዓመተ ስፖርት ዝወሃብ ሽልማት ቬሎ ዲኦር ከም ዝፍለጥ ኤርትራዊ ቢንያም ግርማይ ኣብ መንጎቶም ብሉጻት ናይዚ ዓመተ ስፖርት ተቐዳደምቲ ተረቂሑ ምህላው ዝፍለጥ ኮይኑ፣ ዝመጽእ ዓርቢ 6 ታሕሳስ ብወግዒ ተዓዋቲኡ ከፍልጥ እዩ። እዚ ሽልማት ተግባራዊ ንክኸውን ውሑዳት መዓልትታት ተሪፉሉ ኣብ ዘለወሉ ግዜ፣ ብሜድያታትን ጋዜጠኛታትን ብዝተገብረ መስርሕ ምእካብ ምርጫ ውጽኢት ትንበያ ነዚ ዝስዕብ ይመስል። ቀዳማይ ስሎቬንያዊ ታደይ ፖጋቻ ብ84.20 ሚእታዊት፣ ካልኣይ ቤልጅማዊ ሬሜኮ ኤቨኖፐል ብ7.67 ሚእታዊት፣ ሳልሳይ ሆላንዳዊ ማቲው ቫንደርፖል ብ3.25 ሚእታዊት፣ ራብዓይ ኣውስትራልያዊ ቤን ኦኮነር ብ2.34 ሚእታዊት፣ ሓምሻይ ስሎቬንያዊ ፕሪሞዝ ሮግሊች ብ2.06 ሚእታዊት፣ ሻዱሻይ ዴንማርካዊ ዮናስ ቪንጌጋርድ ብ0.33 ሚእታዊት፣ ሻውዓይ ቤልጅማዊ ቲም ሜሪለር ብ0.07 ሚእታዊት፣ ሻምናይ ኤርትራዊ ቢንያም ግርማይ ብ0.05 ሚእታዊት፣ ታሽዓይ ስዊዘርላንዳዊ ማርክ ሂርሺ ብ0.02 ሚእታዊት፣ 10ይ ድማ ኣሜሪካዊ ማቲዮ ጆርጊንሰን ብ0.01 ሚእታዊት እዮም። ብኣዳላዊት ሽልማት ብሉጽ ተጻዋታይ ኩዕሶ እግሪ ባሎን ዲኦር ዝኾነት ፈረንሳዊት መጽሔት ለኢኩብ ዝተወደበ ቬሎ ዲኦር ኣብ ሓደ ናይ ውድድር ዓመት ብሽክለታ ብሉጽ ብቕዓት ንዘርኣየ ተቐዳዳማይ ዝዕደል ሽልማት እዩ። ቢንያም ግርማይ ድማ ኣካል ናይቶም ነዚ ሽልማት ተሓጽዮም ዘለዉ 10 ተቐዳደምቲ ብምዃን ኣብ ታሪኽ ብሽክለታ ኤርትራን ኣፍሪቃን ኢንተርማርሸን ናይ ፈለማ ተቐዳዳማይ ነዚ ሽልማት ዝተሓጽየ ብምዃን ፍሉይ ምዕራፍ ገንጺሉ። ንሽልማት ቬሎ ዲኦር ተሓጽዮም ዝርከቡ ተቐዳደምቲ እዞም ዝስዕቡ እዮም። ታደይ ፖጋቻ፣ ሬሜኮ ኤቨኖፐል፣ ዮናስ ቪንጌጋርድ፣ ፕሪሞዝ ሮግሊች፣ ማቲው ቫንደርፖል፣ ዮናስ ቪንጌጋርድ፣ ማርክ ሂርሺ፣ ማቲዮ ጆርጊንሰን፣ ቤን ኦኮነርን ቲም ሜሪለርን እዮም። ቬሎ ዲኦር ከምቲ ኣቐዲሙ ኣብ ላዕሊ ዝተገልጸን ተቐዳደምቲ ብሽክለታ ዝዕደል ሽልማት ኮይኑ፣ ኣብ 1992 ብፈረንሳዊት ናይ ብሽክለታ መጽሔት ቬሎ መጋዚን ዝተኣታተወ እዩ። ካብቲ ግዜ ተጀሚሩ ድማ እዚ ሽልማት ዓመታዊ ንብሉጽ ዓወታትን ውጽኢታትን ዝተጎናጸፈ ተቐዳዳማይ ክዕደል ጀሚሩ። ን29 ዓመታት ንደቂ ተባዕትዮ ጥራይ ሽልማት ክዕደል ድሕሪ ምጽናሕ ድማ፣ ካብ 2022 ኣትሒዙ ንደቂ ኣንስትዮ ተቐዳደምቲ ክዕድል ጀሚሩ። ኣሜሪካዊ ላንስ ኣርምስትሮንግ ነዚ ሽልማት ን5 ዓመታት ብምዕዋት ክብረ ወሰን ሒዙ እኳ እንተነበረ፣ ሓይሊ እዚ መድሃኒት ምጥቃሙ ድሕሪ ምርግጋጹ ግን እቲ ክብሪ ተመንጢሉ እዩ። ካብቲ ዘሕዝን ግን እቲ ናይ ኣርምስትሮንግ ሽልማት ነቲ ካልኣይ ተርታ ዝሓዘ ተቐዳዳማይ ክዕደል ብዘይምኽኣል እዩ። ድሕሪ ኣርምስትሮንግ ነዚ ሽልማት ኣብ ኣርባዕተ ኣጋጣሚታት ዝተዓወተሉ ኣልቤርቶ ኮንታዶር እዩ። ብብዝሒ ዓወታት ክብረ ወሰን ሒዙ ዝጓዓዝ ዘሎ ክኸውን እንከሎ ድማ ብሪጣንያዊ ክሪስ ፍሩም ብሰለስተ ዓወታት ናይዚ ሽልማት ይኽተሎ። ነዚ ናይ ሎም ዓመት ሽልማት ክዕወተሉ ልዑል ግምትን ተኽእሎን ተዋሂብዎ ዘሎ ሻምፒዮን ዓለም ታደይ ፖጋቻ እዩ። እዚ ስሎቬንያዊ ኣብዚ ዓመተ ውድድር ነፍሲ ወከፍ ዝኣተዎ ውድድር ተዓዊትሉ እዩ። ኣብዚ ዓመተ ስፖርት ብሰለስተ መቐናቕንቱ ጥራዩ ኣብ ናይ ሓደ መዓልቲ ውድድራት ተሳዒሩ። ኣብ ሚላን ሳን ሬሞ ብያስፐር ፊሊፕሰን፣ ኣብ ግራን ፕሪክስ ኩቤካ ብሚካኤል ማቲውስ፣ ኣብ ተረ ቫሊን ቫርሴነ ድማ ብሰንኪ ዝናብ እቲ ውድድር ተቋሪጹ። ስትራንደ ቢያንቺ፣ ዙር ካታሎንያ ምስ ኣርባዕተ መድረኻቱ፣ ሊጄ ባስቶኔ ሌጄ፣ ጂሮ ዲ ኢታልያን ዙር ፈረንሳን ምስ ሽዱሽተ ናይ መድረኽ ዓወታት፣ ግራን ፕሪክስ ሞንትሪያል፣ ጂሮ ዴል ኢሚልያ፣ ግራን ፕሪክስ ሞንትሪያል፣ ዙር ሎምባርዲያ ሻምፒዮን ዓለም ገለ ካብቶም ዓወታት ታደይ ፖጋቻ ናይዚ ዓመት እዮም። ናይዞም ዓወታት ፍልይ ዘብሎ ብመሳጢ ብቕዓቱ ክዛዝሞ ምኽኣል እዩ። ንስትራንድ ቢያንቺ ንምዕዋት 80 ኪሎ ሜተር፣ ንሻምፒዮን ዓለም ንምዕዋት 100 ኪሎ ሜተር በይኑ ተጓዒዙ ካብ ዝተዓወቶም መሰጥቲ ዓወታት ፖጋቻ እዮም። ቢንያም ግርማይ ኣብ 32 ዓመታት ሽልማት ቬሎ ዲኦር ተሓጽዩ ዘሎ ፋልማይ ጸሊም ኣፍሪቃዊ እዩ። ቢንያም ኣብ ወርሒ ጥሪ ናይዚ ዓመት ኣብ ኣውስትራልያ ኣብ ዝተኻየደ ሳርፍ ኮስት ክላሲክ ቀዳማይ ኮይኑ ብምዕዋት እዩ ነዚ ናይ ውድድር ዓመት ብድሙቕ ዓወት ተበጊሱላ። ኣብ ወርሓት ለካቲትን መጋቢትን ኣብ ናይ ክላሲክ ውድድራት ዝተጸምደ ቢንያም ግርማይ፣ ኣብተን ክልተ ወርሓት ኣብ ገንት ወቨልገም ዝሓዞ ሻውዓይ ተርታ እቲ ዝበለጸ ደረጅኡ ነይሩ። ናብ ጂሮ ዲ ኢታልያ ዘቕንዐ ቢንያም ግርማይ ብሓያል ዝናብ ኣብ ዝተሰነየ ራብዓይ መድረኽ ወዲቑ፣ ካብቲ ቅድሚ ክልተ ዓመታት ፋልማይ ናይ ግራንድ ቱር ናይ መድረኽ ዓወታት ዝተጓናጸፈሉ ጂሮ ተኣልዩ። ቀልጢፉ ናብ ኮረሻ ብሽክለታ ተመሊሱ ድማ ንሰርኪት ፍራንኮ ቤልጀ ተዓዊቱሉ። ኣብ ሻምፒዮን ኤርትራ ኣብ ናይ ግዜ ውድድር ሳልሳይ ተርታ ድሕሪ ምሓዙ ኣብ ቱር ዲ ፍራንስ በኹሪ ናይ መድረኽ ዓወታት ንምምዝጋብ ተልእኾ ኢንተርማርሼ ሒዙ ኣትዩ። ቢንያም ኪንዮ ተልእኾ ሰለስተ ናይ መድረኽ ዓወታት ቱር ዲ ፍራንስ ብምምዝጋብ ወናኒ ቀጠልያ ማልያ ቱር ዲ ፍራንስ ብምዃን ተዘካሪ ውድድር የሕሊፉ። ናይ ፈለማ ጸሊም ኣፍሪቃዊ ዕዉት መድረኽ ዙር ፈረንሳ፣ ኣርባዕተ ናይ መድረኽ ዓወታት ግራንድ ቱር ዝተጓናጸፈ ኣፍሪቃዊ፣ ፋልማይ ኣፍሪቃዊ ወናኒ ቀጠልያ ማልያ ዙር ፈረንሳ ዝብሉ ክብርታት ኣብዚ ዓመተ ስፖርት ብስም ቢንያም ግርማይ ዝተቐብኡ ክብረ ወሰናት እዮም። ኣብዚ ግዜ ናይዚ ዓመት ውድድራቱ ዛዚሙ ዝርከብ ቢንያም ግርማይ ኣብ ናይ ክላሲክ ውድድራት ብምር ክላሲክ ሳልሳይ፣ ኣብ ግራንድ ፕሪክስ ኩቤካ ድማ ካልኣይ ተርታ ሒዙ። ቢንያም ግርማይ ኣብ ዝሓለፈ ዓመተ ስፖርት ብሓፈሻ ን71 መዓልታት ኣብ ውድድር ተጸሚዱ 11,773 ኪሎ ሜተር ብምዝዋር ንዕኡ ንጋንቱን ንሃገሩን 3,352 ናይ UCI ነጥቢ ኣኪቡ። ቢንያም ግርማይ እዚ ዓመተ ስፖርት ንዝበዝሐ መዓልታት ኣብ ውድድር ዝነበረላን ዝበዝሐ ኪሎ ሜተራት ዝዘወረላን ኣብ UCI ድማ ዝበዝሐ ነጥቢ ዝኣከበላን ዓመት እያ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።